ሰላም ፍትወት ተኸታተልተይ፣ ከመይ ቀኒኹም? ብጣዕሚ ዝፈትወኩም ክቡራት ተኸታተልተይ፣ ከመይ ቀኒኹም ኣለኹም? ኣነ እግዚኣብሔር ይመስገን ተመሊሰ መፂአ ኣለኹ። ከምቲ ዝፍለጥ ንዝተወሰኑ መዓልትታት ጠፊእና ቀኒና ነይርና፣ ሕዚ ከዓ ተመሊስና መፂና ኣለና። ኣብዚ ሓደሽቲ ህልው ኩነታት ዘሎ ከዓ ሓደ ቅንጭብ ኣቢለ እቲ ዘሎ ምዕባለታት እንታይ ይመስል ዝብል እቶም ዓንኳር ዓንኳር ጉዳያት ናባኹም ከብፅሕ እየ። ሰናይ ምክትታል። ኣቦና ጻድቃን ይብለካ፣ ኣቦና ምግበይ ይብለካ፣ በው ይበሃል። ካብ ኣምጺኻዮ? ወደይ ግን ይብለካ ይኮሱ። ክነግረካ ዶ? ወደይ ይብለካ። ሓዝ። ኣቦታትና ማን ንሕና ንሃለና ይበሃል። ኣነ ኣቦይ ይኾነ ኣቦይ ንጉሰ ብርሃ ይበሃል። ነብሱ ይምሓሮ። እሱ እዩ ኣቦይ። እሶም ለለ ካልእ ቆልዑ ኣለዎም። ደኣ ኣነ ኣቦይ ክኾነኒ ይኽእል እዩ። ሕዚ ጻድቃን ኣቦና እዩ ዝበሃል እምበር፣ ደኣ ኣነ ኣቦይ ይኾነ ጻድቃን። ንደቁ እዩ ኣቦ። ኣፈልጠዮ ድራያ። ትግራዋይነት እዩ ኣፋልጥና። ተረዳኻ እንደለኻ? ኣነ ኩሎም ይብለካይ። ብጣዕሚ ዝተጸጸቱ እውን ኣለዉ፣ ዝሓዘኑ እውን ኣለዉ፣ ገለ እውን ኣለዉ። ኖት ኦንሊ ቶም ኣብ ትግራይ ለለዉ ይብለካ ኣለኹ። ኣብዚ እውን ለለዉ። ኣብዚ ለለዉ፣ ኣብዚ ጻድቃን ኣብ ትግራዋይ ለለዎ ጽልኢት ነግረካ ይኽእል። ትፈልጦ ኣለዎ ሰብ። ሃመይ ይበለኒ። በለጸኛ እዩ፣ ሸርሐኛ እዩ፣ ሰብ ከጥቅዕ እዩ። ንዓይሲ እሰሩለይ ኢልዎም ንፌደራል። እሰሩልና ኢልዎም። ኣነ እኮ የለምን ኣምፅኤ ካብ ኣሜሪካ። ሻዕብያ ክቐትልኒ እዮም፣ ኣነ ይመፅእ ኢሉ። ዋይ፣ ሻዕብያ ክንዲ ፈርጣፍ ይደልዩኻ ኢሉ። እንታይ ንህዝቢ ትግራይ ትጥቀመላ እምበር ኣይደልዩኻ ኢለዮ። ክነግረካ። ሕዚ በለጽ ኣይረብሒ። እቲ መሪሕነት ኣብ ኣዲስ ኣበባ ዘሎ ሃፍቱን ካሊእን እዩ ርዑ ነይሩ እምበር፣ እቲ ኲናት ኣበይ ደው እንተኢሉ፣ እንታይ እንተገበርና እዩ ዝሕይስ? ምስ ሙሉእ ዓቕምና እንዳሃለና እኮ ድርድር፣ ኣብ ደብረ ብርሃን እንዳሃለና እኮ ተደራደሩ ተባሂልና ኢና። እምቢ ኢልና እንዲና። ደብረጽዮን እኮ ኢድካ ሃብ ናይ ኤርትራ ሰራዊት፣ ናይ ኢትዮጵያ ሰራዊት እኮ ኢሉ ብሚድያ። ጻድቃን እኮ ኣበይ ዘሎ ሓይሊ ኢና ንደራደር እኮ ኢሉ ብሚድያ። ስለዚ ምስ ሙሉእ ሓይልና እንዳሃልና ተደራዲርና ምዕራብ ትግራይ ነምልሰሉ፣ ጸለምቲ ነምልሰሉ ንኽእለሉ ኩነታት ዝተመዓራረየ። ጸለምቲ እኳ ሽዑ ርኢናዮ። ምዕራብ ትግራይ ንኽእል ነርና ኢና። ቦታ ክትምለሱ ክለቀልኩም ተባሂሉ ብድርድር ክውዳእ ንኽእል ነይሩ። እዚ ባዕሉ ንምንታይ ኢና ናብኡ ከይድና ዝብል ግምገማ ክመጽእ እዩ። ስለዚ እዚ ባዕሉ ስለ ዝመጽእ እቲ ወታደራዊ መሪሕነት እውን ክግምገሞ ኣይደልን። ክግምገም ኣይደልን። ወታደራዊ መሪሕነት ንኣብነት፣ ብወታደራዊ መሪሕነት ክግምገም ዝኽእለሉ ብጣዕሚ ሰፊሕ ኩነታት ነይሩ እዩ። ብጣዕሚ ብሰፊሑ ክግምገም ምኸኣለ ነይሩ፣ ኣይተገምገመን። ስለዚ እዚ ክግምገመሉ ዘይምድላይን እቲ ግምገማ ክትርኢ ዘይምግባርን፣ ሓደ ጸገም ይመስለኒ። እቶም ጀነራላት እውን ሕዚ ውሑዳት ጀነራላት ማለት፣ ምስኦም ዝሰራሕና ኢና፣ ብቐረባ እውን እንታይ ሓሳቦም ትሰምዕ ኢኻ። ውሑዳት ኣለዉ ውግእ ዝደልዩ። ሕዚ ኣነ ይገርመኒ፣ ንምንታይ እዮም እቲ ውግእ ዝደልይዎ? ሓደ ምንጪ ኢኮኖሚ እዮም። ኣብ ውግእ ውሑድ ዝህፍትም ኣሎ። ኣብ ውግእ፣ ውሑድ ኢኮኖሚ ዘዛብዕ ሓይሊ ኣሎ፣ ዋላ ካብ ሲቪሉ። ሕዚ እዛ ዝሓለፈት ናይ 8 ወርሒ ውግእ ተሪእኻያ፣ ብዙሕ ሰብ ኢዱ ሃሰሰ ሲሉ እዩ። ምኽንያቱ ኣብ ውግእ ኢኻ ሃፍቲምካ ትወፅእ ዝብል ልምዲ ኣሎ። ሒዞሞ እዮም መፂኦም። እዚ ነጊድና ክንድዚ ገለ ይብሉ እዮም። ሓሶት እዩ። ናይ ዝኾነ ዝነገድካዮ ዝኸፈልካዮ ግብሪ ወይ ታክሲ በበይ ዲኻ ገለ ኢልካ ቅረብ ተትብሎ የብሉን። ካብቲ ውግእ ዝርከብ እቲ ሃፍቲ። ገፀር ዓድዋ ወይ ወረዳ ዓድዋ ዝለዓለ ዘሰወአት እያ ብበል እዮም ብቁፅሪ ማለት እዩ። እታ ናይ መጀመርያ ከነርድእ ከለና 1008 ከባቢ፣ 1800 ማለት እዩ። እዚ ናይ ሕዚ እዚ ናይ ሕዚ። ደሓር ተንጠባጢቦም ልዕሊ 2000። ደሃዮም ዘይተፈለጡ እውን ኣለዉ፣ ክሳብ ሕዚ ዘይተረድአ። 2000 ኣብ ሓደ ወረዳ ምስዋእ ማለት ሓንቲ ዕሸል ከተማ ምጥፋእ ማለት እዩ። ሓንቲ ንእሽተይ ዕሸል ከተማ ምጥፋእ ማለት እዩ። ሕዚ ናይ ሕዚ እየ ዝነግረካ ዘለኹ፣ ናይዚ ናይ መኸተ ናይ ዕጥቂ ቃልሲ ተትውስኸሉ፣ ኢትዮ ኤርትራ። ኢትዮ ኤርትራ ተትውስኸሉ፣ ሕዚ ኲናት ተተኻይዱ ተትውስኸሉ ግን እዚ ከባቢ እዚ ይዓኑ እዩ ዘሎ ማለት። ፕላስ ናይ ኢትዮጵያ ሰራዊት ዝረሸኖም፣ ናይ ኤርትራ ሰራዊት ንሱ ዝረሸኖም ኣይወሰኩን ኣነ። ናብ መን ብመድሓኒት እሱማ ናይ ገንደብታ፣ ናይ እንዳባ ገሪማ፣ ናይ ማርያም ሸዊቶ ተወሲካ መዓት እዩ። ንሱ ኣይወሰኩን። ኣብታ ኣብ ኩናት ሰራዊት እየ ዝብለካ ዘለኹ። ያው 18 ጣብያ ክልተ ዕሸል ከተማ መን ይሓን እዛ ናይ ራህያ እውን ዕሸል ከተማ እያ መስለን እንተዘይተጋግየ 21 ጣብያ እየን ዘለዋ። ክንድዚ ዝኣክል ኢና ገቢርና ኣብታ ዝሓለፈ ኩናት። ናይ ካልኦት እውን ከምኡ እዩ። ኣነ ናይ ዝኾነ ከተማ ተትፅዋዕለይ ክዛረብ ይኽእል እየ፣ ግን ኣየድልን። እዚኣ እውን ዝዛረባ ዘለኹ እዚ ኣነ ኩናት ዘየድሊ ኢለ ዝከራኸረሉ። እዚ ነብሲ ወከፍ እቲ ገባር ክንደይ መራሒ ስድራ ኣለዎ፣ ናብ ክንደይ ተሰዊእዎ፣ ያው ከባቢ እዩ ዝፈልጥ። ዝለዓለት ስለ ዘበልኩ እየ ነታ ወረዳ እውን ዝጠቕሳ ዘለኹ። ስለዚ እቲ ቅድሚት ዝኒኤ ኩናት ዝደሊ ሊደርሽፕ ፈፂሙ ክውገድ ኣለዎ ኢለ እየ ዝኣምን። ኣብ ቅድሚኦም እውን ንሳ እያ፣ ሕዚ እውን ንሳ እያ። እንተዘይኮይኑ ግን ህዝቢ ትግራይ ስኢልካ ንግሆ ንግሆ ናብ ውግእ እንዳኣተኻ እሞ ድማ ምንም ናይ ውግእ ትርፊ ዘየብሉ እሞ ድማ ናይ ትግራይ ሕቶ ዘይምልስ ናብ ዕንክሊል ዝኣቱ ኣሰላልፋን ውግእን ጌርካ ምኻድ ፍፁም ክተርፍ ኣለዎ። ህዝቢ ትግራይ እውን ኖ ክብል ኣለዎ እየ ዝብሎ ነዚ ኣነ። ዝኾነ ትግራዋይ እውን ኖ ክብል ዘለዎ ነዚ እዩ ንውግእ። እዞም ዕድመኦም ወዲኦም ዕድመ ሕፃውንቲ ክውድኡ ፈርፈር ልብሎማ ይወገዱ። ንወሰድካ ሰራዊት ቁፅሪ ለይፈለጥካሳ መረፃ ክካየድ ልኾት ተጋደልቲ መዓስ መሊሶም እዩ ፀብፃቦም ኣበይ ትፈሊጦም እዮም። ልትረደ እኮ ትረድኡ እዩ። ለይትረዳና 3 ዓመት ንበኪ ኣለና ደቅና ስኢና እኮ እነህና። 2013 ወደይ ልኸደ እኮ ኣብዛ ወደቀ እዚኣ ነጥቐለይ ተባለ ለይትረዳእኹ እየ ቃሪ ቀሌ ትኸድኹ ማህደር የለይ። ወረዳ ትኸድና ማህደር የለይ። እዚ ለይ ኣፃረኻስ መረፃ ለለኻ ላይ ቆልዑ ክሞቱና እቶም ልቃረይ እኳ ንብዓትና ከይሓሱና። ከዚ ለብጣዕሚ መሕፈሪ እዩ። ትግራወይቲ እየ ኢልካ ትፀዊማ መሕፈሪ እዩ። መሕፈሪ እዩ። ኔትወርክ ዓዲ ውድብ ማይ ብጠስ ይዋ ወትሮ ብኔትወርክ እኮ እዩ ዝስራሕ። ሓደ ክምረፅ ኔትወርክ ሒዝካ ትኣቲ ለኣከለ ምረፅ ለእከለ ውርድ ላተባሃለ። ከዚ ለንሕና ጌታቸው ረዳ ትሒዝካዮ ኣለኻ ቀፅለሉ። ኣንሕና ዋላ ደቅና ፍግም ይበሉ ብዓላማ እዮም ኮይዶም ሰብ ኣይቃተለናይ። ኣብ ጎድንኻ ከይድና ንቃለስ ኢና። እዞም ዕድመኦም ወዲኦም ዕድመ ሕፃውንቲ ክውድኡ ፈርፈር ልብሎማ ይወገዱ። ወግድዎም። ማስተር ነው ዲግሪ ነው ልትማሩ ደቅና ማስተር ዲግሪ እኮ ያስተውዕሉ ኣለዉ። እቆት ከነዎም እዮም ለይምረፁ እሳቶም እንታይ ኮይኖም ድዩ? ስልጣን ኣብ ሓደ ድያ ትሽክርከር? ስጦታ ድዩ እዚ? ከዚ ለማ እዞም ኣረጓጉቲ ክብሪ ወረቀቶም ሂኹም በትንዎም።